ዕለታዊ ዜና አባላት ቀርሰንት ባሕሪ ሶማል መጥቃዕታት ሕቲ ተጠቂሞም ናብ ቀርሰና ከም ዝተመልሱ ገሊጾም ክልተ አባላት ቀርሰንት ባሕሪ ሮይተርስ ኣብ ዝሃብዎ ሓበሬታ መጥቃዕታት ሕቲ ኣብ ቀይሕ ባሕሪ ናብ ቀርሰና ክምለሱ ምቹእ ባይታ ከም ዝፈጠረሎም ገሊጾም እዚ ድማ ኣብ ገማግም ክልል ባሕሪ ሶማል ዝንቀሳቐሱ ኣግራውያን ሓይልታት ባሕሪ ብሰንኪ መጥቃዕታት ሕቲ ስርሒታቶም ስለ ዝቐነሱ እዩ ንሽዱሽተ ዓመታት ኣብ ዓበይቲ መራኸብ ዝግበር ቀርሰና ባሕሪ ሃዲኡ ብምጽናሕ ካብ ወርሒ ሕዳር 2023 ጀሚሩ ግን ልዕሊ 20 ፈተነታት ከም ዝተኻየደ ሮይተርስ ሓቢራ ተደጋጋሚ መጥቃዕቲ ሕቲ ናይ የመን ይኹን ፈተነታት ቀርሰና ነቲ ኣብ ቀይሕ ባሕሪ ዝግበር ወጻኢታት መድሕን ብተዓጻጻፊ መጠን ክውስኽ ከም ዘገደደ ወከልቲ ኢንዱስትሪ መራኸብ ሮይተርስ ሓቢሮም ኣብ ወርሒ መጋቢት ናይ ዝሒዝናዮ ዘለና ዓመት ኣብ ገማግም ባሕሪ ሶማል ንኣስታት 4 ሰዓታት ኣብ ዝተኻየደ ስርሒት ባሕልታት ጸጥታ ህንዲ 35 ዕጡቓት ሸፋቱ ባሕሪ ከም ዝተታሕዙ ተገሊጹ ክልል ማይ ሶማል ካብቶም ጽዑቓት መስመራት መራኸብ እዩ ኣብ ዓመት ኣስታት 20,000 መራኸብ ካብ ናብን ቀይሕ ባሕርን ካናል ስዌዝን ብወሽመጥ ዓደን ኣቢለን ይሓልፋ ብሰንኪ መጥቃዕታት ሕቲ ጸጥታ ቀይሕ ባሕሪ ኣብ ዘይርጉእ ኩነታት ብምህላው መራኸብ ዝገብርኦ ጉዕዞ ብ7 መዓልታት ምንውሑን ናይ $1,000 ዶላራት ወሰኽ ወጻኢታት ከም ዝገበረን ይዝከር ን3 መዓልታት ኣብ መራኸብ ጸጥታ ይኹን ቅርሰና ክከላኸሉ ንምቁጻር ዝወፅእ ወጻኢታት እውን ኣብ ወርሒ ለካቲት ወርሓዊ ካብ 4,000 ክሳብ $15,000 ወሰኻ ርኢዩ ውድብ ሕቡራት ሃገራት ኣብ ኢትዮጵያ ዘሎ ሰብኣዊ ቅልውላው ንምምካት ልዕሊ $600 ሚልዮን ውሕስነት ኣረጋጊጹ ሃገራት ነቲ ህጹጽ ሓገዝ ዘድልዮ ልዕሊ 21 ሚልዮን ህዝቢ ኢትዮጵያ ዝውዕል ናይ $610 ሚልዮን ሓገዝ ከበርክታ ትማሊ ሰሉስ 16 ሚያዝያ ቃልኣትየን ሕቡራት ሃገራት ሰብኣዊ ቅልውላው ኣብ ኢትዮጵያ ንዝቕጽሉ 3 ወርሕ ጥራይ ንምርግጋእ $1 ቢልዮን ሓገዝ ንምእካብ ጻዕሪ ካይዱ ነይሩ ተሓጋጋዚት ዋና ጸሓፊት ንሰብኣዊ ጉዳያት ሕቡራት ሃገራት ጆይስ ሙስያ ኣብ ዝሃበቶ መግለጺ እዚ መጀመርታ ጥራይ ምዃኑ ተረዲእና ኣብ ሙሉእ ዓመት ቀጻሊ ደገፍ ክህሉ ተስፋ ንገብር ኢላ እዚ ናይ $610 ሚልዮን ደገፍ ካብ 20 ሃገራት ዝተዋህለለ ኮይኑ ኣሜሪካ $154 ሚልዮን ብሪጣንያ $125 ሚልዮን ሕብረት ኤውሮጳ ድማ $139 ሚልዮን ክልግሱ ተመባጺዖም ብውሽጣዊ ግጭታት ትሕመስ ዘላ ኢትዮጵያ ህዝባ ኣብ ከቢድ ቁጠባዊ ሽግራት ከም ዝርከብ ይፍለጥ ንኣስታት 4 ሚልዮን ኣብ ውሽጢ ሃገር ዝተመዛበሉ ሰባት ምሕጋዝ ሓዊስካ ሕቡራት ሃገራት ኣብዚ ዓመት ጥራይ $3.24 ቢልዮን ከም ዘድሊ ኣፍሊጡ ነይሩ ኣብዚ እዋን ኣስታት 11 ሚልዮን ሰባት ውሕስነት መግቢ ከም ዘይብሎም ይግመት ኣብ ዝቐረባ መዓልታት ባንኪ ዓለም ንኢትዮጵያ ኣብ ቀረብ ኣገልግሎታት ኤሌክትሪሲቲ ማይን ምግብታት ኣብ ምብጻሕ ዘቀላጥፉ ምህናት ጽርግያታት ኣብ ገጠራትን ዘጠቓልሉ ንጥፈታት ዝውዕል ናይ $1.7 ቢልዮን ልቓሕ ከም ዝሃባ ይዝከር ኣብ ዲሞክራሲያዊት ሪፓብሊክ ኮንጎ ፈላሜቲ ቀዳሜቲ ሚኒስተር ድሕሪ ምሻማ ተጣበቕቲ ሰብኣዊ መእስላት ንፕሬዚደንት ሃገር ሞኪሶም ነቲ ስጉምቲ ናብ ጾታዊ ማዕርነት ዝወስድ ዝሕብን ምዃኑ ብምንኣድ ኣብ ጸጥታውን ማሕበራውን ኩነታት ሃገር ምምሕያሽ ክግበር ብሃንቀውታ ይጽበዩ ፕሬዚደንት ፌሊክስ ቲስከዲ ንጁዲት ሱሚንዋ ቀዳሜቲ ሚኒስተር ሃገር ምሻሙ ንብዙሓት ኮንጋውያን ከም ዘገረሞም ዝተፈላለዩ ተዓዘብቲ ይገልጹ እዚ ሃገር ኣብ 1960 ካብ ቤልጅየም ናጽነት ካብ እትርከብ ንድሓር ጓል ኣንስተይቲ ቀዳሜይቲ ሚኒስተር ኮይና ኣይትፈልጥን ጁዲት ሱሚንዋ ኣብ 2023 ሚኒስተር ውጥን ኮይና ቅድሚ ምምዛዛ ኣብ ጽላት ባንክን ሕቡራት ሃገራትን ዝሰርሐት ክኢላ ስነ ቁጠባያ ኣብ ዲሞክራሲያዊት ሪፓብሊክ ኮንጎ ድማ ኣብ ሰላምን ልምዓትን ኣተኪራ ክትሰርሕ ቃልኣትያ ዝኸበርኩም ሰማዕትና ዜና ኣብ ዝተፈጺሙሎ